سلام كبرات تخاتلتي داسنا اكسترا نحجي باستدالو زيناتات منستر قدات وصاي ايرترا اب روسيا بزقبر زول مبصح ايرتران روسيا ناوت هدراوي بوليتيكاون قطباون متحبار كغبرا تسامامعن مهلاون مغلاصو ጌታቸው ረዳ ነቶም አብ መቀለ ሰላማዊ ሰልፍ ዘካየዱ ወጋአት ኩናት አመልክቶ ዘሃቡ ሓበሬታን በአካል መጽኡን ከም ዘዘራረበው መግላጹን ብዛዕባ ምስራት ግዚያዊ መንግስት ትግራይ ባጀት ትግራይን አመልክቶ ዶክተር ደብረጽዮን ገብረ ሚካኤል ሂብዎ ዘሎ ሓድሽ መግለጺ ኡጋንዳ ንግብረ ሶዶማውያን ዝቐጽዕ ሕጊ አጽዲቃ መህላዋን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም ሙሩስ ፕሬዝዳንት ጊዜያዊ ክልላዊ መንግስት ትግራይ ጌታቸው ረዳ ስንኩላን አባላት ሓይልታት ትግራይ ዘርዓለ ወሕቶ ትክክል ስለዝኾነ ብዕቱብ ክንርኤና ክብል ድሕርቲ ውግኣት ኩናት ትግራይ መናብሮም ክመሓይሽ ዝጠልብ ኣብ መቐለ ዘካየድዎ ሰላማዊ ሰልፊ ተዛሪቦ እቶም ኣብ ዝሓለፈ 2 ዓመት ኣብ ዝተኻየደ ኩናት ኣካላዊ ስንክልና ዝገጠሙ አባላት ሓይልታት ትግራይ ተመልሰሉ ኣብ ከተማ መቐለ ኣብ ዘካየድዎ ተቃውሞ እኹል ሕክምናዊ ክንክን ከም ዘይግበረሎም እዮም ገሊጾም ብጀካዚ እኹል ናይ መግብን ክዳንን ደገፋት ክግበረሎም ውንፃውዒት ኣቕሪቦም እዮም كيتو ጌታቸው ረዳ አዲስ ስታንዳርድ ሂቡ ኣብዘሎ ሓበሬታ እቶም ዝተጎዱ አባላት ሰራዊት ሓይልታት ትግራይ ሕጽረት መግቢ ጽሬትን ሕክምናዊ ክንክንን ዝኣመሰለ ኣገዳሲ ጉዳዮም ኣልዒሎም እዚ ኸኣ ክምርመርዮ ብዕቱብ ድማ ክንርኤና ክብል ተዛሪቦ ኣብቲ ብሰሉስ ውግኣት ኩናት ትግራይ ዘካየድዎ ሰላማዊ ሰልፊ ሰብ መዝጸታ ትክልል ነቶም ብምረኸስ ዝደገፉን ዝሕንኩስን ዝርከብዎም ውግኣት ደው ከብሎም እኳን ተፈተኑ ከዓክትዎም ግና ኣይከኣሉን እቶም ውግኣት ኩናት ኣብ ዝእዋን ኣብ ክልተ ቦታታት ዘለው ኮይኖም እቲ ሓደ ክፋሎም ኣብ ኩሓ መለስ ካምፕ እቲ ካለ ክፋሎም كاب دجل هوسبيتال سميناو ازي ناي كتما مقاليم زركبو ابت زقربو حتوتات كا زياده كبر كوهابو من اب اوان كينات مقالستم زنبرس تسو دما نسدرا بيتم كحسا كوهابو يمحاتيتم منغستاو مدبر تلفزيون تግራይ زرغيحو اب زنبر حبريتا جغاننا اكال غدات تግራይ مسل غدات يتحلو اخول حكمنا راشنن يقربلنا زبل حتوتات بملاعل سلامو سلف اكايدوم كبلون زينا زرغيحين يريو ابتي كفلما ور حدار 2020 تحيزو نخلت عمد زغصلو كينات تግራይ كاب كلهم وغانات بعسرتات اشحاد زغصرو አባላት ሰራዊት ከም ዝቆሰሉ ይዝገለጽ ሓደ ካብቶም ኣብቲ ሰላማዊ ሰልፍ ዝተሳተፈ ቅድሚ ውግእ ኣብ ዩኒቨርሲቲ ዓዲግራት መምህር ዝነበረ ኣብ ውግእ ተሳቲፉ ኣካላዊ ስንክልና ዘጋጠሞ መድሃኒ ሕሉፍ ኮይኑ ንኣዲስ ስታንዳርድ ብዛዕባ እቲ ዝነበረ ተቃውሞ ኣብ ዝሃቦ ሓበሬታ የመና ኢደይ ሰንኪለ ካብ ስራሕ ወጻኢ ኮይናያ ክበል ዓላ ይኹን ክጽሕፈላ ኣይክእልን እየ ንኣስታት 2 ወርሒ ሕክምናዊ ክንክን ክጽበየ ጸኒሐ ብዝተፈላለየ እዋን ድማ ሕክምናዊ ክንክን ክግበረለይ ሕቶታት ኣቕሪበ ግን ሕቶይ ሸለል ተባሂሉ ኣብዚ እዋን ከኣብ ሕክምናዊ ክንክነይ ስድራ ቤተዮም حجز زجبر الدحر مبال نساس عبو اتم زحاشة قرب النت زي بلهم كأنت يخونو قصلهم بسنك واحد حكمنا وكنكن انداق داي زخي زلا بزحات سان حكمنا وكنكن ايدو من اقرو من زت قرص قالو بمباليو تنو تهدرات تباهي لزمت مدهانيتات حنسابنا بنا يقل فرماسيتات يشيط قالو كبلون اماريرو نسونا زامعكنا مودات ابزهابو حبريتا نحنا نمثلنا ينا تقاليسنا نديموكراسين حزبنا ينا تقاليسنا سلازي كبري يقبقنا حكمنا وكنكن مقبنون يقبقنا زي بسراوي تقراي كم قداي على أي نبران يحفر بمبال أمس أي نفس روحن مويون كملس كم زدلي نزل مقبرك أقول حكمنا وكنكن مقبن كم زد اليوم يتزاربو أبتيتم وقعت كينات مقالة زكاير وسلام وسلفي صارن نعبز خونه أبلات بوليس كعكتهم كم زفتون زنبع غازونا بطقم كم زوعلو أديس ستاندرد خد جلس انكلا ጌታቸው ረዳ أبتبوتا بأكل تراخيبو مسوكيلات نايتم وقعت كينات كم استزرربن بدحر إدمانتهم وقعت كينات بناس أزلهم مررك اسمع عدل دحر مهاب زغربو طرعنات ملسكر كب مخانو مبصعا كم زاتويا أديس ستاندرد صحيفة زلا ناب روسيا علو مبصح زكاي زلو منستر وصاي قدايات إيرترا عثمان صالح زمرحو قجل للأخ مس منستر وصاي قدايات روسيا سيرجي لافروف ابستراخو باللؤوان أمونغتن هاجرات كهل زغقل وتهدراوي بوليتيكاوي دبلوماسياوي قوطباون نقداون متحبار عملكيتهم كم زتزاتيو دحر تأخيبا قد مقل ساعتات وصيا بزلو غازيت أو مقلص تحبيرو أبتو عثمان صالح مس سيرجي لافروف زقبر ركب إيرترا بقون روسيا أنصار حد قصرو عالمن أنصار قوطباو صغطي زي حقاو أقدان أنصار تنصلو مخانا بمغلاص دقيمو إيرتران روسيا زلوا دقف كغلص انكلو نتي هاجراتن مرحتنن مسيطان اب طقمي يوعل على زبل دما اهغراو بيت فرد غبرنياتات إيرترا انصار مخانا وانت زاريبو كم زفلت اهغراو بيت فرد غبرنياتات اب زحلف سمون لبريزيدنت فلاديمير بوتين بسنكتي اب كينات يوكرين تفصيمو زتبهال غبنات كينات كومدما باسقداد يوكريناويان قلعو ناب روسيا بموساد كستا تقريبو اب تحت قيد خاتو وسانه يحلفن يريو عثمان صالح حجي من سيرجي لافروف غيروا اب زول ركب نتفتح كمص زيكونه
ፀረ ኣፍሪቃን ፀላእቲ ኣካየቱን እዮም ንዝተባሃሉ ጥራይ ዕላማ ዝገብር ኣህጉራዊ ቤት ፍርዲ ገበነኛታት ዘለዎም ተቃውሞ ይገሊጹ። ዑስማን ሳልሕ ኣብቲ ጋዜጣዊ መግለጺ ምስ ሚኒስትር ወጻኢ ጉዳያት ሰርጌይ ላቭሮቭ ኣብ ዝገበሮ ዘርብ ኣብ መንጎ ኤርትራን ሩስያን ወተሃደራዊ ፖለቲካዊ ዲፕሎማስያዊ ቆጠባውን ባህላውን ርክባት ከምኡ ድማ ኣብ ፀጥታ ምትሕብባር ክህሉ ከም ዝተዘራረቡን ነዚ ዕላማ ንምውቃዕ ክወስድዎ ዘለዎም ጭቡጥ ስጉምታት ኣመልኪቶምን ከም ዝተዘራረበ ይገሊጹ። ኣብ መወዳእታ እቲ ጋዜጣዊ መግለጺ ዑስማን ሳልሕ መርገጺ ኤርትራ ኣብ ጉዳይ ዩክሬን ኣመልኪቱ መግለጺ ሂቡ። ንሱ ኣብቲ መግለጺኡ ንዩክሬንን ህዝባን ብዝሕዝን መንገዲ ንሩስያ ንምዕናው መስዋእቲ ዝኸፈለት ምስምስ እያ። ከምቲ ልክዕ ታይዋን ቻይና ብዝኾነ ይኹን መንገዲ ወላውን ዓመት ዝርከቦን ንምዕናው ከም ምክንያት ኣብ ጥቕሚ ትውዕለሉ ዘለያ። እዞም ዘይሓላፍነታውያን ፖሊሲታት ብሓፈሻ ንደቂ ሰባት ኣብ ሓደጋ ዘእትዉ ዘለዉ ካብ ኣሜሪካን ኢሮጳን ሓዊሱ ኣብ መላእ ዓለም ካብ ዝርከቡ ህዝብታትን ኣህዛብን ተሪር ተቃውሞ ይገጥሙ ምህላው ዘገርም ኣይኮነን ብምባል ኤርትራ ነዚ ዘለዋ ተቃውሞ ይገሊጹ። ኣብ ካልእ ታስ እትበሃል መንግስታዊት መርበብ ሓበሬታ ሩስያ ተዘርጊሑ ዘሎ ዜና ዑስማን ሳልሕ ኤርትራ ንሩስያ ምድጋፋ ብተደጋጋሚ ብኣሜሪካ ፀቕጢ ይገበረላ እኳ እንተሃለወ በቲ ፀቕጢ ግና ኣይተንበርከኸት እንድሕር ምባል ንሩስያ ሙሉእ ደገፍ ከም ዘለዎም ከም ዝሓበረ ገሊጻ። ክልላዊ ባጀት ትግራይ ክስደድ ምስ ፈደራላዊ መንግስቲ ኢትዮጵያ ልዝብ ከም ዝተጀመረ ዶክተር ደብረጽዮን ገብረ ሚካኤል ሓቢሩ። ሎሚ ኣብ ከተማ መቐለ ኣብ ዝሃቦ መግለጺ ሕወሓት ካብ መዝገብ ግብረ ሽበራ ስለ ዝተላዕለ ግዝያዊ መንግስቲ ንምቋም ድልዋት ምህላዎም ተዛሪቡ። እቲ ግዝያዊ ምምሕዳር ንሕወሓት ባይቶና ሰራዊትን ምሁራንን ዘጠቃለለ ምዃኑ እውን ዶክተር ደብረጽዮን ኣፍሊጡ። ብመሰረት ስምምዕ ሰላም ፕሪቶሪያ ምምስራት ግዝያዊ መንግስቲ ሙሉእ ብሙሉእ ወዲእና ንማእከላይ መንግስቲ ኣፍሊጥና ኣለና እውን ኢሉ ዶክተር ደብረጽዮን ገብረ ሚካኤል ኣስዒቡ ቃል ብቃሉ ብብጻይ ጌታቸው ረዳ ዝምራሕ ግዝያዊ ምምሕዳር ዕማማቱ ክዕወትን ንምግባር ኩሉ ዓቕምታትና ብምውዳድ ከነራበረቢና ክብል ተዛሪቡ። ኣብ መስርሕ ምምስራት ግዝያዊ ምምሕዳር ዝተፈላለዩ ፀቕጥታት ከም ዝተገብረሎም ዝጠቐሰ ዶክተር ደብረጽዮን ናይ ምደባታት ምትዕራይ ክገብሩ ከም ዝተገደዱ እውን ገሊጹ። ኣብ ልዕሊ ሕወሓት ዝቐርብ ዘሎ ዝበሎ ናይ ውሽጥን ናይ ደገን ፀቕጥታት ብምንቃፍ ድማ ውድብ ሕወሓት ሕጂ ይኹን ቀደም መበገሲ ቃልሱ ምርጋፅ ረብሓን ድሕነትን ትግራይን ህዝባን ክብል ተዛሪቡ። ቤት ምክሪ ኢትዮጵያ 280 ኣባላቱ ኣብ ዝተረኽብሉ ብረቡዕ ኣብ ዘካየዶ ፍሉይ ኣኼባ ሕወሓት ካብ መዝገብ ግብረ ሽበራ ክስረዝ ዝብል ውሳነ ብዓብላሊ ድምፂ ከጽድቕ እንከሎ 61 ተቃውሞን 5 ድምፂ ተዓቅቦን ተመዝጊቡ እዩ። ሚኒስተር ፍትሒ ጊደዎን ዲሚጥሮስ ኣብታ ኣኼባ ነዚ ኣመልኪቱ ኣብ ዝሃቦ መግለጺ እዚ ውሳነ ምስራዝ ሕወሓት ካብ መዝገብ ግብረ ሽበራ ኣብ ትግራይ ንዝምስረት ግዝያዊ ምምሕዳር ሓጋዚ ምዃኑ ኣስሚሩሎ። ኣብ ፈለማ ሕዳር 2020 ኩናት ቅድሚ ምውልዑ ፈደራላዊ መንግስትን ብሕወሓት ዝምራሕ ዝነበረ ክልላዊ መንግስትን ንሓድሕዶም ኣፍልጦ ብምንፋግ ባጀት ትግራይ ተቋሪጹ ይጸኒሑ። እቲ ኩናት ኣብቲ ክልል ከቢድ ሰብኣዊ ቁልውላው ምስዓቢ ይፍለጥ። ብመሰረት 2 ሕዳር 2022 ዝተፈጸመ ቀዋሚ ምቁራጽ ተጻወታት ውግእ ደው ድሕር ምባሉ ሰብኣዊ ረድኤት ብዘይ ገደብ ይኣቱ መሰረታዊ ኣገልግሎታትን ጀሚሮም እኳ እንተሃለዉ ክልላዊ ባጀት ብዘይ ምስዳዱ ሰራሕተኛታት መንግስቲ ወሃብቲ ኣገልግሎታትን ብግቡእ ስርሖም ከካይዱ ከም ዘይከኣሉን ኣብ ጸገም ወዲቖም መጽንሖምን ይግለጽ። ባይቶ ኡጋንዳ ሕጊ ገበናዊ መቕጻዕቲ ሕደ ጾታውነት ኣጽዲቑ። ባይቶ ኡጋንዳ ሕደ ጾታውያን ዝኾኑ ሰባት ብገበን ዝቕጽዕ ዕማመ እዩ ኣጽዲቑ ዘሎ። እቲ ዕማመ ብፕሬዝደንት ዩዌሪ ሙሴቪኒ እንተተፈሪሙን ሕጊ ኮይኑ እንተጸዲቑን ድማ እቶም ውልቀ ሰባት ነዊሕ ማእሰርቲ ክጽበዮም ከም ዝኽእል ይግመት። ብመሰረት እቲ ዝቐረበ ረቂቕ ሕጊ ኣዕሩኽን ቤተሰብን ኣባላት ሕብረተሰብን ፍትወት ሕደ ጾታውነት ዘለዎም ውልቀ ሰባት ናብ ሰበስልጣን ናይ ምሕባር ግዴታ ክህልዎም እዩ። ኣብታ ምብራቕ ኣፍሪቃዊት ሃገር ሕደ ጾታውነት ኣቐዲሙ እውን ዘይሕጋዊ ምዃኑ ይፍለጥ። እቲ እማመ ግን ልዕሊኡ ብምኻድ ንሰባት ብመሰረታዊ ጾታዊ መንነቶም ገበነኛታት ንምግባር ዝዓለመ እዩ። ኣብ መእተዊ ዝወርሒ ንመጀመርታ ግዜ ዝቐረበ እቲ እማመ ትማሊ ሰሉስ ኣብ ፓርላማ ዩጋንዳ ብሰፊሕ ደገፍ ይጸዲቑ ዘሎ። ኣብ ፓርላማ ድሕሪ ምጽዳቑ ድማ ቀጺሉ ናብቲ ድምፂ ብድምፂ ናይ ምስዓር ዓቕሚ ዘለዎ ፕሬዝደንት ሙሴቪኒ ክኸይድ እዩ። ንሱ ምስ ምዕራባውያን ለገስትን ኣውፈርትን ንዘሎ ዝምድና ንምጽጋን ክብል ከጽድቆ ይኽእል እዩ ወይ ድማ በንጻሩ ንናይ ምዕራባውያን ጸቕጢ ከይተገደሰ ከጽድቆ እውን ይኽእል እዩ። እቲ እማመ ብተወሳኺ ንህፃናት ኣብ ነጥፈታት ሕደ ጾታውነት ዘዋፈረ ወይ ብዘይ ሕጋዊ ምስጋር ዝተፈረደ ሰብ ንሕልፈት ማእሰርቲ ክቕጻዕ ከም ዘኽእል ይድንግግ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።